ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ንኹልና ድማ ክትጠቅም ትኽእል እያ ኣርእስቲ ሒዘ ቀሪበ ዘለኹ። ሎሚ ንሪኦ ኣርእስቲ ከመይ ጌርና ኣብ ዝደለናዮ ክፋል ናይ ህይወት ክንዕወተሉ ንኽእል ሓደ ኣገዳሲ መንገዲ እየ ከርእየኩም። ስለዚ ኣብዚ ቻነል እዚ ኩሉ ግዜ ከም ክዛረብ ከለኹ ዓወት ማለት ንዓይ ሓደ ነገር ኣይኮነን፣ ዝተፈላለየ ነገር እዩ። ደጋጊመ ኢኻ ዝብሎ ዘለኹ። ኣብ ሓደ ዓውዲ ተዓዊትካ ማለት መዓት ክሻ ገንዘብ ኣኪብካ ሕጉስ ህይወት ተዘይሃሊካ ትርጉም የብሉን። ሓጎስ ሃሊካ ግን ኩሉ ግዜ ድማ ድራር ዕለትካ ትስእን እንተኮይንካ እውን ፅቡቅ ኣይኮነን። ስለዚ ከመይ ጌርና ሕጉስን ጥዑይን ምሉእ ጥዕና ዘለዎ ህይወት፣ እኹል ፀጋታት ዘለዎ ህይወት፣ ፍቕርን ሰላምን ዘለዎ ህይወት፣ ብኩሉ ድማ ብትምህርትን ብዕቤትን ዝመልአ ህይወት ንመርሕ እየ ክነግር ዝፍትን ኣብዚ ቻነል ማለት እዩ። ስለዚ ልክዕ ምስኡ ትኸይድ ድማ ናይ ሎሚ ብዛዕባ ሰልፍ ዲስፕሊን ኢና ክንመሃር። ሰልፍ ዲስፕሊን ማለት ነፍሰ ግትኣት ክንብሎ ንኽእል፣ ነፍስኻ ምቁፅፃር ክንብሎ ንኽእል፣ ነፍስኻ ምምላኽ ክንብሎ ንኽእል። እዚ ጉዳይ እዚ ኣመና ኣገዳሲ እዩ ዝኾነ ኣብ ዝኾነ ይኹን ህይወት ፅቡቕ ነገር ወይ ውፅኢታዊ ነገር ክትሰርሕ እንድሕር ኮይንካ፣ ክትሰርሒ እንድሕር ኮይንኪ። ስለዚ let's get to this five points። እዘን ሎሚ ንርእየን ሓሙሽተ ነጥብታት ካብ ኣዝዮም ክኢላታት ኣብዚ ዓውዲ ዝመፀ እዩ እሞ ሰናይ ምክትታል ይኹንልኩም። ፕሊስ ተፀሚምኩም ክሳብ መወዳእታ ክትከታተልዋ፣ ብፍላይ ኣብታ ሓምሸይቲ ኣገዳሲ ምኽሪ ቀሪበልኩም ኣለኹ ካብቲ ማዕዳ ዝመፀ ማለት እዩ። ናምበር 1፣ what self discipline? መጀመርያ እንታይ ማለት እዩ ነፍሰ ግትኣት ወይ ከዓ ነፍሰ ምቁፅፃር ክንብል ከለና? Self discipline is made of standards that are self-imposed to achieve a greater good, a greater goal. It is not forced externally but driven from inside. እንታይ ማለት እዩ ሰልፍ ዲስፕሊን ክንብል ከለና? ባዕልና ኣብ ነፍስና ንፈጥሮም ሕግታት ወይ ከዓ ስታንዳርድስ ወይ ከዓ ስርዓታት ክንብሎ ንኽእል ኢና። ኣብ ኣካላትና ንሕና ኣብ ነፍስና ንገብሮ፣ ኣነ ነዝን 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 ክገብር እየ ኢና ንወሽጥና ንእዝዞ ትእዛዛት ወይ ሕግታት ክንብሎም ንኽእል። እዚኣቶም ድማ ስለምንታይ ኢና ንገብሮም ዘለና? ንኸዶ መንገዲ ስለ ዘለና፣ ክንበፅሖ ንደሊ ስለ ዘለና፣ ናብኡ ንኸብፅሓና ንኽተሎም ባዕልና ዝፈጠርናዮም ባዕልና ዝሰራዕናዮም ሕግታት ናይ ህይወት እዮም። እዞም ሕግታት እዚኣቶም ካብ ውሽጥና እዮም ዝመፁ። ብደገ ዝኾነ ይኹን ገዲድና ኣይኮናን ንገብሮም። That's very important. ሰልፍ ዲስፕሊን ወይ ከዓ ነፍሰ ግትኣት ካብ ደገ ዝመፅእ ዘይኮነስ ካብ ውሽጥና ዝመፅእ ነገር እዩ። Self discipline is a key characteristics of true leadership. Almost all great leaders have it. ሓደ ዕብይ ዝበለ መርሕነት ክእለት ዘለዎም ሰባት ብምልኦም ነዚ ሰልፍ ዲስፕሊን፣ ነብስኻ ናይ ምቁፅፃር ሰልፍ ማስተሪ ክእለት ኣለዎም። ንኣብነት እቶም ዓበይቲ መራሕቲ ዝበሃሉ ኣብ ታሪክ እንተርኢና፣ ንኣብነት የሱስ ክርስቶስ ሊደርሽፕ ብዘይ ዝኾነ ይኹን ሕጋዊ ስልጣን ኣብዛ ዓለም ሰብ ኮይኑ ክነብር ከሎ ትሩ ሊደር እዩ ነይሩ። ከምኡ ድማ ሙሴ፣ ከምኡ እውን ዮሴፍ ኣብቲ ፅንኩር ግዜ፣ ዳዊት፣ ኩሎም እዞም ዓበይቲ ሊደርስ ዝበሃሉ ናይ ኣብ ጥንታዊ ኣመፃፅኣ ናይ ህይወት ወይ ከዓ ኣብ ቅዱስ መፅሓፍ ወይ ከዓ ኣብ ክርስትና፣ ከምኡ እውን ገሊኦም ኣብ ምስልምና፣ እዚኣቶም ኩሉ ግዜ ነፍሰ ግትኣት ነይርዎም። ነፍሶም ገቲኦም ብምኻድ እዮም ነቲ ሰብ ይመርሕዎ ነይሮም። ስለዚ ዝኾነ ትሩ ሊደር፣ ኣብ ህይወት ፍሉይ መርሕነት ዘለዎ ክእለት ከርኢ ዝኸኣለ ሰብ፣ ነፍሱ ክቆፃፀር ዝኽእል፣ ብውሽጣዊ ሕግታት እምበር ብናይ ደገ ሕግታት ዝኸይድ ሰብ ኣይኮነን። Okay, most people love and respect those who master discipline. መብዛሕትና፣ just one second. So ኣብ ስፖርት መፂና እንተርኢናዮ፣ መብዛሕትና ስፖርታውያን ንምንታይ ነድንቖም እንድሕር ኢልና፣ ኣብ ሓደ ዲስፕሊን ወይ ከዓ ኣብ ሓደ ዓይነት ስፖርት፣ ስፖርት ዲስፕሊን ኢና ንብሎ፣ ኣብ ሓደ ዲስፕሊን ነፍሶም ገቲኦም ዝለዓለ ጥርዚ ናይ ክእለት ከንፀባርቑ ስለ ዝኸኣሉ ንዕኦም ክንርኢ ግዜናን ገንዘብናን ወፊና ንኸይድ። እንታይ ማለት እዩ? ሓደ ሰብ ነፍሱ ገቲኡ ኣብ ሓደ ዓውዲ ክእለት ከጥሪ ከሎ ዝበዝሑ ሰባት ግዜኦምን ገንዘቦምን ሰዊኦም ንዑ እዮም ዝርእይዎ። ስፖርተኛታት ተወሲድና ንኣብነት ሊዮነል ሜሲ። ሊዮነል ሜሲ ኩዕሶ እግሪ ከመይ ጌራ ትስራሕ ፅቡቅ ገይሩ እዩ ዝፈልጥ። ካልእ ናይ ህይወት ነገራት ግን ኮምፒውተር ዲዛይን ክገብር ኣይክእልን ወይ ሶፍትዌር ክገብር ኣይክእልን ወይ ካልእ ነገር ክገብር ኣይክእልን። ንሱ ግን እታ ዝኽእላ ኩዕሶ እያ ንዓ ፅቡቅ ገይሩ ስለ ዝሓዛ ዓለም ምሉእ ዘይተኣደነ ፀጋታት ይህቦ። ስለዚ ዲስፕሊን ሒዙ ሓደ ሰብ ኣብታ ንሱ ከድምዓላ ዝኽእል ፅቡቅ ዝኸደ ሰብ ኣብ ኩሉ ክቡርን እንደገና ዓለም ካብቲ ዝበለፀ ፀጋታት ንኸምኡ ዓይነት ሰባት እያ ትህብ ማለት እዩ። ስለዚ ነፍሰ ግትኣት፣ ሰልፍ ዲስፕሊን እቲ ዝለዓለ መበገሲ ናይ ዓወት እዮም ዝብልዎ። ሕጂ ውሽጢ እትው ኢልና ክንሪኦ ኢና። Self discipline is doing what needs to be done when it needs to be done, even when you don't feel like doing it. ሰልፍ ዲስፕሊን ወይ ነፍሰ ግትኣት፣ ነፍሰ ምቁፅፃር ክንብል ከለና እንታይ ማለት እዩ? ሓደ ነገር ክትገብሮ ዝግብኣካ ክትገብሮ ምኽኣል፣ ዋላ ደስ ከይበለካ፣ ሰልችዩካ፣ ደኺምካ፣ ቀጨውጨው እናበለካ ከሎ ልክዕ እታ ስራሕካ ክትገብር ምኽኣል ሰልፍ ዲስፕሊን እሱ እዩ። ምኽንያቱ ኩሉ ግዜ ደስ ዝብሎ ሰብ የለን። ዝኾነ ይኹን ስራሕ ዋላ ትሰርሕ እንተለኻ ሓደ ሓደ ግዜ ክስልችወካ ናይ ግድን እዩ። መዓስ ኢኻ ግን ዲስፕሊን ዘለካ? ኣብታ ዝሰልችወካ መዓልቲ እውን ናብታ ፕላንካ ዝግባእ ግዜን ዝግባእ ፎከስን ክትህብ ትኽእል ተኮይንካ፣ that's true self discipline። ካብ ሓደ ሽሙ ዘይተፈልጠ ዝመፀት ምኽሪ እያ እዚኣ። We all have dreams, but for dreams to come into reality, it takes a lot of determination, dedication, self-discipline, and effort. ጀሲ ኦውንስ ዝተባህለ ሰብ ዝመፀ ምኽሪ ድማ እንታይ ይብለና ኣሎ? ኩልና ሕልሚ ኣለና፣ ክንበፅሖ ንደሊ ባህጊ እውን ኣብ ውሽጥና ኣለና። But dreams come to reality፣ ንሕልምታትና ናብ ተግባራውነት ምቕያር ግን፣ ነቲ ንሓልሞ ዘለና ካብ ሕልሚ ወፂና ተግባራዊ ነገር፣ ጭቡጥ ነገር ክንገብሮ ግን እንታይ የድልየና? ቀዳማይ ክንብገስ ኣለና። ልዕሊኡ ድማ ተወፋይነት ክህልወና ኣሎ። ምክንያቱ ኩሉ ሰብ ክጅምርን ክብገስን ይኽእል እዩ። ኣብታ ዝተበገስካያ ስንኻ ነኺስካ፣ ኣብኡ ከለኻ ነኺስካ፣ ነፍስኻ ገቲእካ፣ ስምዒታትካ ተቆፃፂርካ ክትቅፅል ምኽኣል ግን ንሱ እዩ እቲ ሕልምኻ ናብ ተግባርን ናብ ህያውን ክቕይሮ ዝኽእል ይብለና ወይ ትብለና። ጀሲ፣ I think ጓል እያ መስለኒ። Discipline is the bridge between goals and accomplishments. ስለዚ ኣብዚ ዕላማታት ናትካ ወይ ባህግታትካን ሕልምታትካን ኣለዉ። ኣብዚ ድማ ተግባራዊ ትበፅሖ ነገር ኣለካ። ስለዚ ኣብ መንጎ እዚኦም ሕልምታትካን ኣብ መንጎ እዚ ተግባርን ዘሎ ፍልልይ ዲስፕሊን እዩ። ምክንያቱ ሕልምታት ናትካ ናብ ጭቡጥ ተግባር ክትቅይሮም እንድሕር ኮይንካ ዲስፕሊን ወይ ከዓ ነፍሰ ግትኣት፣ ነፍስኻ ገቲእካ ኣብቲ ዝተበገስካሉ ሕልሚ ክትንቀሳቐስ ክትግደድ ኢኻ። ንሱ ድማ እዩ ሪያሊቲ ክገብሮም ዝኽእል። ስለዚ without self discipline, success is impossible, period ይብለና ኣሎ። እንታይ ማለት እዩ? ብጀካ ነፍስኻ ምግታእ፣ ኣብ ዕላማኻ ምጽናዕ ዓወት ዝበሃል ክህሉ ኣይክእልን እዩ ይብሉና ማለት እዩ። ስለዚ እንታይ እዩ ኸ ነዚ ዲስፕሊን ነፍስና ንኽንቆፃፀር ወይ ከዓ ነዊሕ ኣተኪርና ንኽንሰርሕ ዝግድደና ሓይሊ እንታይ እዩ እንተኢልና፣ your self discipline is controlled by your vision. ሓደ ሰብ ነፍሱ ገቲኡ ዝኸይድ፣ ካብ ንግዚኡ ዘጥፍኣሉን ዘሐጉሶን ናብ ናይ ነዊሕ ኣተኪሩ ክኸይድ ዝኽእል መዓስ እዩ? ራእይ ምስ ዝህልዎ እዩ። ክበፅሖ ዝደሊ መንገዲ ምስ ዝህልዎ እንታይ ክገብር ከም ዘለዎ ይፈልጥ። ምክንያቱ ራእይ እንተዘይብልካ ወይ ትበፅሖ ፕላን እንተዘይብልካ እንታይ ክትገብር ኢኻ? ነፍስኻ ትገትእ። ንግሆ ተንሲእኻ ደስ ዝበለካ ክትገብር ኢኻ፣ እታ ግዜ ከም ዝኾነት ከተሕልፋ ኢኻ። ራእይ ዘለዎ ሰብ ግን ናብ ራእይኻ ክትበፅሕ ኣገዳሲ ግዜ የድልየካ እዩ። ኣብ ክንደይ ክትበፅሖ ከም ዘለካ ግዜ ስለ ዘድልየካ እቲ ግዜኻ ኣበይ ከተተኩሮ ኣለካ። ከምኡ ድማ ስራሕ ከድልየካ እዩ ናብቲ ራእይኻ ክትበፅሕ። እቲ ስራሕ ድማ ግዜን ስራሕን ከምኡ እውን ኤነርጂ ሓይሊ ናትካ ድማ ከድሊ እዩ። ሰለስተ እዚኣቶም ኮምባይን ጌርካ ክትከይድ ናብቲ ራእይኻ ክትበፅሕ እንታይ ከም ዘድልየካ፣ ትምህርቲ ተኮይኑ ንትምህርቲ ዝኸውን ግዜ ክትህብ ኢኻ፣ ኣተኩሮ ክትህብ ኢኻ። ስለዚ እታ ቀዳመይቲ ምንጪ እንታይ ይብለና ኣብ ቅዱስ መፅሓፍ፣ ኣብ መፅሓፈ ምሳሌ 29:18፣ "Where there is no vision, people perish." ራእይ ዘይብሉ ሕብረተሰብ ወይ ራእይ ዘይብሉ ሰብ ምጥፍኡ ኣይተርፍን እዩ። እንታይ ማለት እዩ እዚ ራእይ ኣብዚ ሕጂ ክዛረብ ከሎ? It means if people have no vision, they can't control them or direct themselves to doing things effectively. ሰባት ራእይ ወይ ከዓ ንፁር ሕልሚ ምስ ዘይህልዎም ኩሉ ግዜ ነብሶም ክቆፃፀሩ፣ ንነብሶም ኣብ ሓደ ነገር ንኸተኩሩ ኣይክእሉን እዮም። ምክንያቱ ኣየድልዮምን እዩ። ራእይ እንተለካ ጥራይ ኢኻ ነብስኻ፣ ሕጂ እቲ ኣብቲ ቅዱስ መፅሓፍ ፔሪሽ ክብል ከሎ፣ ይጠፍኡ ክብል ከሎ፣ ግዜኦም ብምጥፋእ እዮም ዝጠፍኡ። ስለዚ ነቲ ዘድልየካ፣ ንትበፅሖ ዘለኻ ኣነፂርካ ክሳብ ዘይፈለጥካ፣ ንመን ኢኻ ክትገብር፣ ንመን ኢኻ ክትሕግዝ፣ ናበይ ኢኻ ክትከይድ፣ ግዜኻ ኣበይ ኢኻ ተጥፍኦ ክትፈልጥ ኣይትኽእልን ኢኻ። ስለዚ knowing your destination ወይ ከዓ መዕለቢኻ ክትበፅሖ ትደሊ ናይ መወዳእታ ቦታኻ ምስ ኣለለኻ፣ it clearly shapes your thinking and determines the decisions you have to make on a daily basis. ልክዕ ናበይ ከም ትበፅሕ ምስ ኣለለኻ፣ መዓልታዊ ግዜኻ እንታይ እናገበርካ ክትሕልፎ ኢኻ ኣይክጠፍኣካን እዩ። ናበይ ትኸይድ ከም ዘለኻ ስለ ትፈልጥ፣ ሎሚ ክትገብሮ ዘለካ ክፋል፣ ምክንያቱ ኣብዚ ዲኻ ክትከይድ ናብዚ ዕላማኻ ስለ ትፈልጥ፣ እዚኣ ቦታ እዚኣ ብርግፅ ዘይተድልየካ ተኮይና ኣይክትገብራን ኢኻ። ንኣብነት ኣነ ንዕላማይ ኩዕሶ ምርኣይ ኣየድልየንን እዩ። ስለዚ ኩዕሶ ምርኣይ ኣብ ትርፊ ግዜይ ንኽዘናጋዕ ዝገብሮ ነገር እምበር ናብ ዕላማይ ዘብጽሓኒ ኣይኮነን። ከምኡ እውን ናብ ዕላማይ ንኽበጽሕ ዝኾነ ፊልም ዝረኸብኮ ፊልም ኣይርእን እየ፣ መሪጸ እየ ዝርኢ። ልዕሊ ኩሉ ድማ እዚኣ ክትገርመኩም ትኽእል እያ። መጽሓፍ እውን እንታይ ዓይነት መጽሓፍ ተንብብ እውን ኣገዳሲ እዩ። ዝኾነ ምንባብ እኹል ኣይኮነን። ናብታ ዕላማኻ ከብጽሓካ ዝኽእል ዓይነት መጽሓፍቲ። ምኽንያቱ ቀደም ንእሽተይ ከለኹ ብዙሕ ልበ ወለድ የንብብ ነይረ። ኦ ማይ ጋድ፣ ምናልባት እታ እንኮ ዝጠቐመትኒ እንግሊሽ ናተይ ንምምሕያሽ ሓጊዙኒ ይኸውን ወይ ናይ ንባብ ልምዲ ንምምዕባል እምበር ብልበ ወለድ ዝመጽእ ልቦና የለን። ስለዚ ኣብቲ ክትበጽሖ ትደሊ ዝሕግዘካ ዓይነት መጽሓፍትን ዓይነት ፊልምታትን ኩሉ ድማ ናብቲ ሕልምኻ ዝኸይድ። ስለዚ ዕላማኻ ወይ ከ ራእይ ምህላው እንታይ ይገብረካ? እንታይ ክትገብር፣ ኣየኖት ጽርግያታት ናብኡ ከም ዘየብጽሓካ ጽቡቕ ገይሩ ይነግረካ። ስለዚ በዚኦም መንገድታት እዚኣቶም ክትከይድ ኣይትደልን ኢኻ። ብኦም እንተዘይኬድካ ድማ ናብቶም ዘዕውቱኻ ክትከይድ ኢኻ። ዓወት ድማ ንእግረ መንገዱ ክመጸካ እዩ ማለት እዩ። ምኽንያቱ መንገድኻ ሒዝካ ስለ ዘለኻ። Number 4, the power of vision። ራእይ፣ ሓይሊ ናይ ራእይ ከ እንታይ እዩ? ምስ ሰልፍ ዲስፕሊን። ምኽንያቱ ዲስፕሊን ዘለዎ ሰብ ራእይ ምስ ዝህልዎ ጥራይ ኢና። ራእይ እንተዘይብልካ ዲስፕሊን እውን ኣየድልየካን እዩ። So vision is a destination, a fixed point to which we focus all our effort. ራእይ ዝበሃል እንታይ እዩ? እታ ናይ መወዳእታ ነጥቢ ክንበጽሓ ንደሊ። ስለዚ ኩሉ ናትና ኣተኩሮ ናብኣ ኣተኲርና ኢና ክንጥምት ዘለና። የግዳስ ናብታ ራእይና ክንበጽሕ እንታይ የድልየና? ስትራተጂ የድልየና። ስለዚ ሓደ ሰብ ናብታ ራእይ ክበጽሕ ተኾይኑ፣ ብቁጠባ ኣብ ከምዚ ዓይነት ደረጃ ክበጽሕ ተኢሉ ስትራተጂታት ክኽተል ኣለዎ። ኣነ ከምዚ ዓይነት ቁጠባ ክህልወኒ ኣብ 10 ዓመት፣ ክንድዚ ዓይነት ቁጠባዊ ትሕዝቶ ክህልወኒ እንድሕር ኢልካ፣ ስለምንታይ ብቁጠባ ህበኩም? እታ ዝቐለለት ዝፈልጣ ኣነ ርእሲ እሳ ስለ ዝኾነት። ስለዚ ኣብ ከምዚ ክበጽሕ ተኢልካ እንታይ ዓይነት ስትራተጂ ክትክተል ኣለካ? ስለዚ ዝተፈላለዩ ስትራተጂታት ኣለዎ። ነዚ ድማ ኣብቲ ናይተይ ፕራይቨት ክላስ ኣቲኹም እውን ክትመሃርዎ ትኽእሉ። እንታይ ማለት እዩ? ሳይመን ሲኔክ ዝብለና ሓንቲ ዓባይ ትምህርቲ ማለት እዩ። ራእይ ናትና እታ ናይ መወዳእታ ክንበጽሓ ንደሊ እያ። ናብኡ ንክንበጽሕ ግን ስትራተጂ፣ ስትራተጂ ናትና ከዓ እንታይ እዩ? A path to get us where we want to go። ስትራተጂ ናትና ዝተፈላለየ ብልሓታትን ሜላታትን እናገበረ፣ ምቅይያራት እናገበረ ናብታ ክንበጽሓ ንደሊ ዘለና ይወስደና። ቀስ ኢልና ዲና፣ ቀልጢፍና ዲና፣ ብመኪና ዲና፣ ብፈረስ፣ ብእግርና፣ በየናይ ከም ንኸይድ ስትራተጂ ናትና እዩ ዝውስኖ። ስለዚ እቲ ዕላማኻ ምፍላጥ ሓደ እዩ፣ እንታይ ዓይነት ስትራተጂን ቴክኒክን ትጥቀም ድማ ካልእ እዩ። ስለዚ ክልቲኦም ድማ ከነቃንዮም ኣለና። Vision without action is simply a dream። ራእይ ብዘይ ዝኾነ ይኹን ስጉምቲ ዘይምውሳድ ሕልሚ ጥራይ ኮይኑ ክተርፍ ዝኽእል። ኣነ ራእይ ናተይ ከምዚ ይብለካ ሓደ ሰብ፣ ዝኾነ ተበግሶ ዘይወስድ ተኾይኑ ግን it's just a dream፣ ይሓልም እዩ ዘሎ። Again, action without vision is just passing time። ሓደ ሰብ ኩሉ ግዜ ሃለኽለኽ ዝብል ራእይ ግን ዘይብሉ እንተኾይኑ ግዜ እዩ ዘጥፍእ ዘሎ። ምኽንያቱ ናበይ ክበጽሕ እውን ኣይፈልጥን እዩ። ስለዚ ግዜ ኣጥፊኡ እዩ ዝምለስ ዘሎ። ስለዚ ራእይ ብዘይ ተግባር ወይ ብዘይ ስራሕ ሕልሚ እዩ። ስራሕ ብዘይ ራእይ ድማ ትርጉም የብሉን፣ ግዜ ምጥፋእ ጥራይ እዩ። ኣብ መወዳእታ ራእይ ናትና ምስ ኣክሽን እንድሕር ሓዊስናዮ ግን that's how you change the world and yourself። ራእይ ናትካ ምስ ኣክሽን ሓዋዊስካዮ፣ ምስ ስጉምቲ እንተሓዋዊስካዮ ነብስኻ ትልውጥ፣ ሕብረተሰብካ ትልውጥ፣ ብዓብዩ ድማ ዓለም ክትልውጥ ትኽእል ይብለና ሚስተር ቤከር ዝተባህለ። ቀጺልና ድማ you've got to think about big things while you are doing small things። እዚኣ እታ ዝፈትዋ እያ ኣነ። ዓቢ ሕልምታትን ዓቢ ክንበጽሖ ንደሊ ነገራት ክህልወና ይግባእ። የግዳስ ግዜና ንኣሽቱ ኣብ ምግባር ከነሕልፎ ክንክእል ኣለና። ምኽንያቱ እቶም ንኣሽቱ መዓልታዊ ምስ ተገበሩ እዮም ዓቢ ነገር ዝመጹ። ኣነ ራእይ ናተይ ከምኡ እዩ። ሕብረተሰብና ክቕየር ተኾይኑ ንኣሽቱ ነገራት መዓልታዊ ክግበሩ ኣለዎም። እዚ ኸዓ እዛ ቪድዮ ኣነ ንእሽተይ ዝገብራ ኣብቲ ዓቢ ፒክቸር፣ ዓቢ ስእሊ ናይ ሕብረተሰብና ለውጢ ዓቢ ተራ ኣለዋ። ራእይ ናተይ እዚ እዩ። ምናልባት ንዓኹም ከይረኣየኩም ይኽእል እዩ፣ ንገሊኦም እውን ግዜ ምጥፋእ ክመስሎም ይኽእል እዩ። ኣይኮነን ግን ንዓይ ንእሽተይ ነገር መዓልታዊ ዝተገበረ ዓቢ ውጽኢት ከምጽእ ይኽእል እዩ ዝብል እምነት ኣለኒ። ስለዚ እቲ ኣነ ዝገብሮ ኣብዚ እውን ነዚ ዕላማ እዚ ክሃርም ዝኽእል እዩ። መዓልታዊ ንእሽተይ ነገር ክገብር እንተኽኢለ፣ ንእሽተይ ነገር ድማ እቶም ሰባት ምሳይ ክዓብዩ እንተኽኢሎም፣ ድምር ናይዚ ኣብ ዓመት፣ ኣብ 2 ዓመት፣ ኣብ 10 ዓመት ክንገብሮ ንኽእል ለውጢ ኣዝዩ ዓብዪ ክኸውን ዝኽእል ኢለ እየ ዝኣምን። እዛ ምኽሪ እዚኣ ድማ እንደገና ኣልቪን ቶፍለር ዝተባህለ እውን ይደግመልና ኣሎ። ስለዚ ጥራይ እቶም ንኣሽቱ ነገራት ንገብሮም እንታይ ክኸውን ኣሎ? ናብቲ ዓቢ ሕልሚ ናትና፣ ኣብቲ ዓቢ ራእይ ናትና ዝወስዱና ክኾኑ ኣለዎም። And that's why እቲ ትምህርቲ ኣነ ኣብዚ ዝቕርቦ ልክዕ ናብቲ ዝለዓለ ዓቢ ራእይ ናይ ምዕቡል ሕብረተሰብ ዝሓስቦ ንዕኡ ክሕግዝ ዝኽእል። ምኽንያቱ ዕዉትን ምዕቡልን ሕብረተሰብ ብቁጠባ፣ ብሓዳር፣ ብትምህርቲ፣ ብኣካላዊ ጥዕና፣ ብኩሉ ዝተነጥቀ እዩ። ስለዚ ንኩሉ ነንእሽተይ ኣብ ኩሉ ክድግፍ ዝኽእል ዝበልክዎ ኣበርክቶታት ክገብር እየ ዝፍትን። እቶም ምሳይ ትኸዱ ዘለኹም ከማ ርግፀኛ እየ ዕቤት ትገብሩ ከም ዘለኹም። መዓልታዊ ድማ ኣብ ፊድባክ ናትኩም ኣብዚኣ እውን ኣብ ታሕቲ ክፅበ እየ። ስለዚ እታ ኣድቫይስ፣ እታ ምኽሪ፣ እታ ምንጪ እዚ ኩሉ ሰሚዕና እንታይ ክንገብር ኣለና ናብ ዝብል ኢና ንመፅእ ዘለና። Number one, spend time to understand and craft your vision. ቀዳመይቲ ግዜ ክንወስድ ኣለና። ራእይ ናትና እንታይ ምዃኑ ንምፍላጥን ንዕኡ ንምንፃርን ግዜ ክንወስድ ኣለና። ራእይ ናትካ ዋላ ብሕምቕ ዝበለ ክመፅእ ይኽእል እዩ፣ ግን ምስ ግዜ ምስ ስራሕ እናነፀረ ልክዕ ፅሩይ ክኸውን ይጅምር እዩ። ናተይ ራእይ ሕጂ ክሊርሊ ይረኣየኒ እንታይ ምዃኑ። ስለዚ እቲ ራእይ ናተይ ድማ መዓልታዊ ናተይ ስራሕ ከም ዘድልዮ ይፈልጥ ማለት እዩ። እቲ ራእይ ናተይ ኣተሓሳስቡ ምስ ዓበየ እቲ ሰብ ዝተፈላለየ መንገድታት ናይ ቁጠባ እውን ከተትሕዞ ኣለካ። ምኽንያቱ እቲ ፕላን እንድሕሪ ሒዞሞ ሰባት ንክዕወቱ ዝቐለለ መንገዲ ኣለዎም። እዚ ድማ እዩ እቲ ራእይ ናተይ ማለት እዩ። ስለዚ ነቲ ራእይ ናትካ put it in a piece of paper፣ ፀሓፎ። መጀመርያ ግዜ ኣጥፊኻ ሕሰበሉ፣ መርምሮ፣ ፈትሾ፣ ድሕሪኡ ኣብ ወረቐት ኣስፍሮ። ኣነ ከምዚ ክኸውን እየ፣ ከምዚ ክበፅሕ እየ ዝደሊ ኢልካ እቲ ራእይ ናትካ ንፁር ክኸውን ኣሎ። Then make it clear you can save it on a, make it so clear you can say it in a second and see it every day. ስለዚ ንፁር ክትገብሮ ኣለካ፣ መታን ናብ ዝኾነ ግዜ ኣብ ሓንጎልካ ክመፀካ፣ ከምኡ ድማ መዓልታዊ ክትሪኦ ምንታን ምሳኹም ክህልወኩም ኣሎ። ናተይ ፕላን ኩሉ ግዜ ንዓኹም ስለ ዝነግረኩም ዘለኹ ወይ እቲ ክበፅሖ ዝደሊ ራእይ ስለ ዝነግረኩም ዘለኹ መሊሱ ንሱ ድማ ይሓልከኒ፣ ድሕሪት ክምለስ ኣይክእልን እየ፣ ምክንያቱ ሓላፍነት እውን ስለ ዘሰክመካ ማለት እዩ። Then develop a plan on how to achieve it. ስለዚ ራእይ፣ ንፁር ራእይ ምስ ሃለወካ እንታይ ክትገብር ኣለካ? ስትራተጂ ፕላን ክትሕንፅፅ ኣለካ፣ ከመይ ጌርካ ናብኡ ክትበፅሕ። ምክንያቱ then get it into action። ነቲ ፕላን ናትካ ድማ ክትመቓቕሎ ኣለካ። ከመይ ጌርና ግዜና ከነጎዳድሎ ወይ ግዜና ፕላን ክንገብር ከም ዘለና ካልእ ቪድዮ ኣላትኒ፣ ፕሊስ ረኣይዋ። ልክዕ ምስዚኣ ትኸይድ እያ እሳ እውን። ካብኣ እዚኣ ቅድሚኣ እንተመፂኣ እቲኣ ግን ነቲ ፕላን ናትካ ንምጭባጥ ዝለዓለ ኣበርክቶ ክህልዋ ይኽእል እዩ። So እቲ ኣክሽን ግን ኣገዳሲ እዩ። እቲ ኣክሽን ንወስዶ ወይ ስጉምቲ ንወስዶ ግን ክደጋገም ክኽእል ኣለዎ፣ መዓልታዊ ክግበር ክኽእል ኣለዎ። Then if you work on it 1 hour every day, you will be surprised at what you can achieve in a year. Make a commitment to keep discipline on working on it. ስለዚ ነፍሲ ወከፍ እታ ፕላን ጌርና ዘለና መዓልታዊ ሰዓት፣ 2 ሰዓት፣ ፍርቂ ሰዓት ሂብና ክንሰርሓላ እንተጀሚርና ኣብ ውሽጢ ዓመት ክንሰርሖ ንኽእል፣ ክንበፅሖ ንኽእል፣ ከነርእዮ ንኽእል ለውጢ ፈፂሙ ከገርመና እዩ። ኣብ መዓልታዊ ወይ ኣብ ከክልተ መዓልቲ እዚ ቪድዮ ኣነ ዝገብር ናትኩም ፕላን ጌርኩም እንድሕር ወሲድኩሞ ናብቲ ክትከድዎ ትደልዩ ዘለኹም መንገዲ ከሰንየኩም ይኽእል እዩ። ግን እንታይ ክትገብሩ ኣለኩም? ኮሚትመንት። ኣነ ነዚኣ ነገር ግድን ክሪኣ ኣለኒ ክትብሉ ክትክእሉ ኣለኩም። ግዜ ክትህብዎ ክትክእሉ ኣለኩም። ከምዚ ናተይ ካልእ እንተሎ እውን ልክዕ መዓልታዊ ከይከውን ይኽእል እዩ፣ ግን ኣብቲ ናትኩም ፕላን ናብቲ ትኸድዎ ዘለኹም ዝድግፉኹም ዓይነት ትሕዝቶታት ትምህርቲ ግዜ ክንህቦ ኣለና። ነዊሕ ተዛሪበ ኣለኹ። እዛ ትምህርቲ ናይ ሎሚ ድማ ኣገዳሲት ኣብ መንገዲ ናይ ዓወት ስለ ዝኾነት እያ። ስለዚ እንተፈቲኹማ ፕሊዝ ናብ መንገዲ ዓወት ንዘለዉ ኣሕዋትኩምን ኣሓትኩምን ካብ ምትብባዕ ከም ብኦም ትኾርዑን ትድግፍዎምን ነዛ ቪድዮ ክሰዱሎም ትኽእሉ እዮም። ብርግፅ ንሳቶም እውን ክሕጎሱ ክኽእሉ እዮም። እንተሰዲዶምልኩም ድማ ንስኹም እውን ደጊምኩም ስደዱሎም፣ ምክንያቱ ክሳብ ክንደይ ከም ተድንቕዎም ስለ ዝነግር። ናትኩም ርእይቶ ከመይ ኢልኩም ትዓብዩ ኣለኹም? እንታይ እንታይ ዓይነት ዕቤት ኣበየናይ ደረጃ ትርእዩ ኣለኹም? ኣብ ዝያዳ ምሳይ ተማሂርኩም ኣብቲ ናይ ፕራይቨት ክላስ ናተይ ተማሂርኩም ትዓብዩ ዘለኹም እውን ናትኩም ፊድባክ ክትፅሕፉ ትኽእሉ ኢኹም ንኻልኦት ምንታን ክሕግዝ። ንዓይ እውን ከተተባብዑኒ ይፅበየ እናበልኩ ናይ ሎሚ ትምህርቲ ኣብዚ ወዲአ ኣለኹ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ።